መዳይ ሻማ ሻማ በል፣ ጉልዕ ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል፣ ጉልዕ ወኒ ከም ሓያል ማዕበል። ኣሰይ፣ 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 ሻማ፣ ኣሰይ፣ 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 ሻማ፣ ኣሰይ፣ ኣሰይ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ኦኬ፣ ሶሪ፣ ሓንሳብ፣ ንእሽተይ። ሰላም፣ ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ሓንቲ ኣዝያ ኣገዳሲት ኣርእስቲ ንኹልና ኣብ ኩሉ መዳይ ናይ ህይወት ክትሕግዘናን ክትጠቕመናን ትኽእል እያ ዝበልኩ ኣርእስቲ ሒዘልኩም ቀሪበ ኣለኹ። እዚኣ ናይ ሎሚ ኣርእስቲ ንነዊሕ ዓመታት ብብዙሕ ሰብ ዝሕተታ ዝነበርኩ፣ ብተደጋጋሚ እዚኣ እንተትገብረልና ንብዙሕ ሰብ መገልገለት እናተባሃልኩ ዝሕተታ ዝነበርኩ፣ ግን ብዙሕ መሳርሕትን ብዙሕ ቴክኒካዊ ክእለትን ዘድልዮ ስለ ዝነበረ ክሳብ ሎሚ ክግበር ኣይተኻእለን። ሎሚ ድማ ተገይሩ ኣሎ። ስለዚ እዛ ቪድዮ እዚኣ ናብ ብዙሓት ሰባት ክትበጽሕ ላይክ ሃብዋ፣ ሼር ግበርዋ፣ ንኹሉ ሕብረተሰብና ክጠቅም ዝኽእል ፍሉይ ዕድል ስለ ዝኾነ። So፣ ክነግረኩም እየ ብዛዕባ እንታይ ምዃኑ፣ ድሓር ከኣ ጽንሕ ኢልና ብሓደ ክንሪኦ ኢና። ስቴፕ ባይ ስቴፕ እንታይ ክንገብር ምዃንና ከርእየኩም እየ። ንሕና ሓበሻ ኣብ ብዙሕ ሃገራት፣ ኤርትራውያን ንኣብነት ወሲድና፣ ኣብ ብዙሕ ዓለም ፋሕ ኢልና ኣለና። ኣብ ኣሜሪካ፣ ኣብ ኤውሮጳ፣ ኣውስትራልያ፣ ኣብ ኩሉ፣ ኣብ ኣፍሪቃ፣ ኣብ ኩሉ ኩርናዕ ዓለም ፋሕ ኢልና ኣለና። ኣብ ኩሉ ድማ ብዙሕ ፍሉይ ክእለትን ጸጋታትን ኣለና። ገለ ሰብ ሞያ ኣለዎ፣ ገለ ሰብ ገለ ክእለት ኣለዎ። ንሓድሕድና ድማ ብብዙሕ መንገዲ ክንተሓጋገዝ ንኽእል ኢና። ቅልል ዝበለ ኣብነት ክህበኩም እየ። ኣነ ካብዛ ዓዲ ንሆላንድ ክገይሽ ከለኹ፣ ንኣምስተርዳም ክገይሽ ከለኹ፣ ወይ ንሎንደን ክገይሽ ከለኹ፣ ወይ ንበርሊን ፍራንክፎርት ክኸይድ ከለኹ፣ ወይ ንስቶክሆልም ክገይሽ ከለኹ፣ እሞ ኣብኡ ሰሙን እንድሕር ገይረ ክቕምቀም ይደሊ፣ ወይ ብመኪና ካብዛ ዓዲ 3፣ 4 ሰዓት ዘዊረ ምስ ከድኩ መኪና ይበላሸወኒ፣ ወይ ድማ ቆልዑ ሒዝካ ትኸይድ እሞ፣ ቤቢሲተር ትደሊ፣ ወይ ድማ፣ ናይ ሓበሻ ሬስቶራንት ትደሊ፣ ናይ ሓበሻ ድኳን ትደሊ። ኣብዚ ኩነታት እዚ ኣብ ጉግል ብኩሎም ክትረኽቦም ኣይትኽእልን ኢኻ። ስለዚ ናይ ኣሕዋትካ ጸጋታትን ክእለታትን ከሎ ኣብ ካልኦት ሕብረተሰብ ኬድካ ክትግልገልን ክትዕንገልን ትግደድ ማለት እዩ። ብኻልእ ኣዘራርባ ንዓኻ ዝያዳ ዘዕግበካ ወዲ ዓድኻ ነቲ ክእለት እቲ፣ ነቲ ጸጋ እቲ፣ ነቲ ትደልዮ ዘለኻ ጸገም ክሕግዘካ ዝኽእል ደስ እናበለካ ክትከፍሎ ትኽእል ሰብ ከሎ የግዳስ ንኹልኻ ከራኽብ ዝኽእል ፕላትፎርም ስለ ዘየለ ናብ ካልኦት ይኸይድ። እዚ ኣብ መገሻ እዩ። ኣብቲ ንነብረሉ ዓዲ ንኣብነት ከኣ ብቕልል ዝበለ ኣብነት ክህበኩም እየ። ንኣብነት ኣነ ካብ ኢክያ ሓደ ኣርማድዮ ዓቢ ይገዝእ ወይ ሓደ ምዕብል ዝበለ ሉቺ ይገዝእ ወይ ናይ ክሽነ ንብረት ክቕይር ይደሊ ወይ ዝኾነ ነገር ከስተኻኽል ይደሊ። ነዚ ነገር እዚ ዝገብር ክኢላ ኤሌክትሪሻን፣ ቦያ ዝለኪ ወይ ዝኾነ ነገር ክኢላ፣ ድራውሊኮ ዝገብር ወይ ካልእ ዝገብር ሰብ ትደሊ፣ ኣካውንታንት ትደሊ፣ ጠበቓ ትደሊ፣ ዝተፈላለየ ሰርቪስስ ትደሊ። ነዚ ነገር እዚ ዝገብር ሓውኻ ኣብ ገለ ክፋል ናይቲ ዓዲ ኣሎ። እንተኾነ ግን ንሓድሕድካ ስለ ዘይትፋለጥ ብዝኾነ ይኹን መንገዲ እውን ክትራኸብ ስለ ዘይትኽእል ናብ ካልኦት ዜጋታት ኬድካ ነቲ ዘለካ ጸጋ፣ ነቲ ገንዘብን ነቲ ዕድልን ንኻልኦት ትህቦ። እቶም ኣሕዋትካ ነቲ ክእለት ዘለዉ ድማ እቲ ቀንዲ ድማ ዝገርመንን ንዓይ ሕማቕ ዝስምዓንን ብዙሓት ክኢላታት ናይ ኤሌክትሪክ፣ ናይ ዝተፈላለየ ክኢላታት ሞያ ኣብ ኤርትራ ዝሰርሑሉ ዝነበሩ ፊኖ ዝኾኑ ሰባት ኣለዉ። ኣብዚ ዓዲ ኣብ ኤውሮጳ ወይ ኣብ ካልእ ዓለም ምስ መጹ ግን እቲ ሞያ ናቶም ብቁዕ ኣይኮነን፣ ሰርቲፊኬት የብልኩምን፣ ገለ የብልኩምን ተባሂሎም ነቲ ስራሕ ክገብርዎ እናኸኣሉ ከለዉ ተኣጊዶም ኣብ ካልእ ጽሬትን ኣብ ካልእን ይሰርሑ ማለት እዩ። እዞም ሰባት እዚኣቶም ግን ነቲ ትደልዮ ዘለኻ ጸገም ብትኽክል ብዝበለጸ መንገዲ፣ ብዘዕግብ መንገዲ ክሰርሑልካን ክሕግዙኻን ዝኽእሉሉ መንገዲ። ከመይ ጌርካ ግን እቲ ዝደልን እቲ ክእለት ዘለዎን ከመይ ጌርካ ተራኽቦም ከኣ እቲ ዝዓበየ ጸገም እዩ። እምበኣር ነዚ ነገር እዚ ንምፍታሕ ንነዊሕ ዓመታት፣ ምስ ዝተፈላለዩ ሰባት ኮንታክት ምግባር ሓደ ብሉጽ ፕላትፎርም ክስራሕ ተኻኢሉ ኣሎ። ስክሪን ናተይ ሼር ክገብር እየ ብሓደ ምእንታን ክንሪኦ። So፣ መጀመርያ ብኸመይ ይሰርሕ፣ እንታይ እዩ፣ ስቴፕ ባይ ስቴፕ ከርእየኩም ክጅምር እየ። So፣ እዚ ኖርማል ናይ ቀደም ዌብሳይትና ድራርሂወት.com እዩ። ምናልባት ነቶም ዘይትፈልጥዎ ማለት እዩ፣ ዝተፈላለየ ኮርሳት ኣለና ኣብዚ። ብንቁጠባ ዝድህስስ ስቶክ ማርኬት ኣለና፣ ኦንላይን ቢዝነስ ክገብር ዝደሊ ናይ ኦንላይን ቢዝነስ፣ ናይ ኮምፒውተር ክእለት ከጥሪ ዝደሊ ናይ ኮምፒውተር ክእለት ካብ መሰረቱ ጀሚሩ ክሕግዝ ዝኽእል፣ ከምኡ እውን በብደረጃ በብብቅዓትና ተግባራዊ ዝኾነ ብክኢላታት ዝተቐረበ፣ ኩሉ ብኣይ ዝተቐረበ ኣይኮነን። ካልኦት ክኢላታት ዝቐረብዎ እዩ እቲ ኮርሳት ናይ ኮምፒውተር ንኣብነት፣ ከምኡ እውን ናይ ቋንቋ እንግሊሽ፣ ከምኡ እውን ናይ ኣፍሪካ ቢዝነስ፣ ቪድዮ ኤዲቲንግ፣ ኣድቫንስድ ኤዲቲንግ፣ ዝተፈላለየ እዚ ኩሉ ኮርሳት ኣለና። ብዙሓት ሰባት ድማ ምሳና ተማሂሮም ናቶም ፊድባክ ሂቦምሉ ኣለዉ። ሕጂ ግን ንዑ ይኮንኩም ክነግረኩም ደልየ። ኣብዚኣ ታሕቲ እንታይ ትብል ኣላ ትሪእዋ ኣለኹም? ሓበሻ ማርኬት ፕሌስ ናይ ናፃ ኣገልግሎት ኣብ ድራር ህይወት ከይድኩም ትሕቲ ኩሎም ድሕሪ ኩሉ ስለ ዝተመፀት ኣብዚ ጌርናዮ ኣለና። ንበይኑ ዌብሳይት እዩ እዚ። ኣብዚኣ ቦታ እዚኣ ግን ንምድላዩን ንምርካቡን ንክቐለልና ኢልና ኢና። ስለዚ እቲ ዌብሳይት ኣብ ላዕሊ እውን ኣለኩም፣ ድራር ህይወት ኣብዚ ስእሊ ትሪእዎ ኣለኹም። ላይክ ኣብዋ እዛ ቪድዮ ፕሊስ፣ ናብ ካልኦት ክትባፃሕ። ኣብዚኣ ክሊክ ምስ ገበርና ሕጂ ናብቲ ቀንዲ ዌብሳይትና ክወስደና እዩ። ሶ እዚ እቲ ዌብሳይት ተሰሪሑ ዘሎ ድራር ሃብ ወይ ከዓ ሃብ ማለት ሕጂ ዝተፈላለየ ነገር ክትገብረሉ ትኽእል፣ ኩሉ ሰብ ዝደለዮ ስራሕ ክገብረሉ ዝኽእል ቦታ ማለት እዩ። ልክዕ ከም ኣማዞን ጌርኩም ውሰድዎ። ሶ ኣብ ኣማዞን ዝተፈላለየ ንብረት ክትሸይጥ ትኽእል። ኣማዞን ንኣብነት ኣብ መንጎ ዕዳጋ እዩ፣ እዚ ከዓ ልክዕ ከም ዕዳጋ ጌርኩም ውሰድዎ። ዝኾነ ሰብ ክእለቱ ይኹን ጸጋታቱ ዓቕምታቱ ዝደለዮ ኣብዚ ሊስት ክገብር ይኽእል እዩ። ነዚ ዌብሳይት እዚ ብናጻ እዩ፣ ዝኾነ ዝኽፈለ የለን። ሬጂስተር ንክትገብር ገለመለ ዝኾነ ዝኽፈለ የለን። ሶ ኣብዚ ኣቲኹም ክእለት ዘለኩም ከክእለትኩም ሊስት ክትገብሩ፣ ነዚ ከመይ ጌርኩም ናብ ኩሉ ዓለም ክኸውን፣ ዋላ ኣብ ኣፍሪቃ ንኣብነት ካብዚ ንኣንጎላ፣ ካብዚ ንዩጋንዳ ወይ ንኢትዮጵያ ወይ ንሱዳን ንካርቱም ገለ ክንገይሽ ከለና ገዛውቲ ንደሊ ኢና። ዝተፈላለየ ገዛ ድዩ ንመርዓ ዝኸውን ሳልዲ ገለ ትደሊ። እቶም ኣብ ኣፍሪቃ ዘለኹም ነዚ ፕላትፎርም ተጠቂምኩም ሰርቪስ ዘለኩም ኣብዚ ቦታ፣ ሙዚቀኛታት ዘለኹም ኣብዚ ቦታ ነብስኹም ሊስት ጌርኩም ትህብዎ ክእለታት ሊስት ግበሩ። ሰባት ካብዚ ደልዮም ሓበሬታ ናትኩም ወሲዶም ኣብዚ ክገዝኡ ይክእሉን እዮም። ኮንታክት ጥራይ እዮም ክገብርኹም ዝኽእሉ። እዚ መራኸቢ ደኣ እምበር ገንዘብ ክትከፍለሉ ትኽእል፣ ዋጋ ክትለዋወጠሉ ትኽእል ኣይኮነን። ትራኸቡሉ እዚ ነቲ ሓበሬታ ሰብ ናይቲ ሰብ ርኢኻ፣ ልዕሊ ኩሉ ድማ እታ ቀንዲ ኣገልግሎት ናይዚ ሰርቪስ ክኸውን እንታይ ኢና ንጽበ ዘለና? ንኣብነት ኣነ ኣብ let's say ኣብ ፍራንክፈርት ከይደ ኣብ ሓደ ሬስቶራንት በሊዐ ወይ ከዓ ሓንቲ ሰብ ከም ቤቢሲተር ንደቀይ ክትሕዘለይ ገይረ ወይ ድማ ሓደ መኪና ተበላሻትኒ ሓደ መካኒክ ኣብኡ ዘሎ ረኺበ ጽቡቕ ገይሩ ምስ ሰርሓለይ ፊድባክ ክጽሕፈሉ እየ። ሬቲንግ ክህቦ እየ። ጽቡቕ፣ ሓሙሽተ ስታር ይህቦ፣ ኣርባዕተ ስታር ይህቦ፣ ክልተ ስታር ይህቦ። እቲ ሬቲንግ ኣብዚ ዘሎ እቲ ካልእ ሰብ ክገብር ክረክብ ከሎ፣ ንኣብነት ኣብዚ ንስዊድን ዘሎ፣ ኣብ ስዊድን ድሕሪ ኮይና ንደሊ ዘለና ስዊድን ኢልና ኣቲና ኣብኡ ዘሎ ኤሌክትሪሻን ድዩ ገለ ንደሊ ብከተማና ብኩሉ ሊስት ክንገብር ማለት እዩ። እዚ ሕጂ ንከም ኣብነት ኢና እዘን ሃገራት ሂብናኩም ዘለና እምበር፣ ኩሉ ሃገር ክኣቱ ይኽእል እዩ፣ ኩሉ ከተማ ክኣቱ ይኽእል እዩ። መጠን ንሕና ዝተጠቀምናሉን ዘዕበናዮን መጠኑ እቲ ፕላትፎርም ክዓብን ብዙሕ ጸጋታትን ብዙሕ ነገራትን ክገብር ይኽእል። ከመይ ጌርኩም ትምዝገቡ፣ እንታይ ክትጥቀሙ ኣለኩም፣ ኣብዚኣ ኣላትኩም ቪድዮ ንኩሉ ክሕግዝ ዝኽእል ሓበሬታ ዘለዋ ጌርናልኩም ኣለና። እናረኣዮ ደሓን ክዛረብ ኣነ። So እዛ ቪድዮ ኩሉ ነገር ዘድሊ ኣብኡ ጌርናልኩም ኣለና። ንዓ እናረኣኹም ከመይ ጌርኩም ትምዝገቡ፣ እንታይ እንታይ ኣለዎ፣ ብኸመይ ነብስኹም ሊስት ትገብሩ፣ ክእለታትኩም ኣበይ ትዝርግሕዎም፣ ሰብ ደኳኲን፣ ሰብ ሬስቶራንት፣ ሰብ ትካላት፣ ቀንዲ ንዓኻትኩም ዓብዪ ኣገዳሲ ነገር እዩ እዚ። ምኽንያቱ ካብ ዓዲ ናብ ዓዲ ክኸይድ ከሎ ሓበሻ ብዙሕ እዩ። ካብን ናብን ክኸይድ ከሎ ኣብ ጉግል ብቐሊሉ ስለ ዘየለ እቲ ትካላት ናትና ደሊኻ ኣይትረኽቦምን ኢኻ። ስለዚ ኣብዚ ቀረባ ንባርሴሎና ከይደ ነይረ። ናይ ሓበሻ ሬስቶራንት ኣሎ ድዩ የለን ኣይፈልጥን እየ። ሰሙን ክልተ ሰሙን ተጸኒሕካ ኣብኡ ደስ ዝብለካ። ወይ ዱባይ ክኸይድ ይደሊ ሓደ ሰብ፣ ኣብ ዱባይ ዘሎ ትካላት ናይ ሓበሻ እንታይ ኣሎ፣ ኣበይ ይርከብ፣ እንታይ እንታይ ከሎ ኣብዚ እቲ ሊስት እንድሕር ኮይኑ እሱ ብቐጥታ መጀመርያ በቶም ናይ ኣሕዋትካ ትካላት ትጅምር። ነቶም ኣሕዋትካ እንታይ ኣሎ ገለ መለ ካብኡ ተበጊስካ ናይ ግድን ኣይኮንካን ካብኡ ክትገዝእ፣ ካብ ካልእ ክትገዝእ ትኽእል ኢኻ። ግን ብትኽክል ከኣ ካብኦም ክትረኽቦ ትኽእልን ክትገዝኦ ትኽእልን ክትጥቀመሉ ትኽእልን ሰርቪስ መሊኡ ኣሎ። ስለዚ ካብ ንጓኖት ክንደይ እዩ ዝስረቕ፣ ክንደይ ሰብ ኣብ ምፍላጥ ልዕሊ ዓቕሚ ይኸፍል፣ ክንደይ ዘይዕግብ ሰርቪስ ይረክብ፣ ጥዑይ ክትረክብ ስለ ዘይትኽእል። ሓውኻ እንተለካ ግን ኣብ መወዳእታ ኣብዚ ድማ ሬቲንግ ብዙሓት፣ ንኣብነት ኣብ ስዊዘርላንድ ኤሌክትሪሻን መካኒክ ደሊኻሲ 10 መካኒክ ተለዎ ኣብ ጥቃኻ መን ኣሎ? ቅድሚ ሕጂ ንዑ ዝተጠቀሙ ኸ እንታይ ኢሎሞ? ጽቡቕ ድዮም ኢሎሞ? ጽቡቕ ፊድባክ ድዮም ሂቦሞ? ከተረጋግጽ ትኽእል። ስለዚ ነቲ ትኸዶ ዘለኻ እውን ዘተኣማምን ንክኾነካ ዓቢ ሓገዝ ክህብ ይኽእል ማለት እዩ። ሶ እዚ ፕላትፎርም እዚ ነፍሲ ወከፍ ሰብ ክምዝገበሉ ኣለዎ። ናቱ ክእለት ሓደ ሓደ ግዜ ድማ ንኣብነት ኣነ ገዛ ክቕይር እደሊ፣ ተረዲኹምኒ ኣለኹም? መኪና ዘለዎ ሰብ ይህሉ ኸውን ወይ ከዓ መኪና ክካረ ክእል። ኣርባዕተ ሰባት ሓበሻ ወይ ከዓ ዝኾነ ኣርባዕተ ሰባት ንምግዓዝ ዘድልዩና ኣሕዋት ክህልዉ ይኽእሉ። ኣብቲ መዓልቲ እቲ ፍሪ ዝኾኑ ሰባት በቲ ዋጋ ዘሎ ዕዳጋ ደረጃ ማለት እዩ። ክንድዚ ሰባት ደልየ ኣለኹ ኢልካ ኣብዚ ፖስት ክትገብር ትኽእል ኢኻ። ኣብ ትቕመጠሉ ከተማ ጠቒስካ ኣብ ጀርመን ድዩ፣ ኣብ ኔዘርላንድስ ድዩ፣ ኣብ ኖርወይ ድዩ፣ ኣብ ከምዚ ከተማ ክንድዚ ሰባት ደልየ ኣለኹ ኢልካ ሊስት ክትገብር ትኽእል ኢኻ። ድሕሪኡ እቶም ሰባት ኣብ ጥቃኻ ዘለዉ ደዊሎም ንዓኻ ረኺቦም ነቲ ስራሕ ክጥቀሙሉ ይኽእሉ። ንሓድሕድና ክንተሓጋገዘሉን ክንጥቀመሉን እንኽእል ዕድል እዩ። ስለዚ ኣይ ሆፕ ኩሉ ሰብ ነዚ ነገር እዚ ብሰፊሑ ክጥቀመሉ። ዝኾነ ይኹን ኣብዚ ክፍሊት ዝብል ኣሎ፣ ኣብ ገለ ፖይንት ግን ንመፈተኒ እቲ ፕላትፎርም ክንሰርሖ ከለና ግድን ገለ ክንብል ስለ ዘለና እምበር ክፍሊት ዝግበረሉ ዝኾነ ትኸፍልዎ የብልኩምን። ወይ ድማ ኣብዚ እዋን እዚ ዝኾነ ዝተወሰነ እዚ ትሪእዎ ዘለኹም ንኣብነት 10 ደይስ ገለ መለ ዝብል ዘሎ ናቲንግ፣ don't worry about it። ነቲ ፕላትፎርም ንመፈተኒ ዝገበርናዮ እምበር ዝኾነ ትገዝእሉ ነገር የብልኩምን ኣብዚ። ሶ ብሓፈሻ እዚ ፕላትፎርም እዚ ንሕና ኩልና እንድሕር ዓይናሉ ከምዚ ፎን ቡክ ይብልዎ ናይ ኣድራሻታትን ናይ ክኢላታትን፣ ብፍላይ ድማ እቶም ፕሮፌሽናልስ ናይ ታክስ ኤክስፐርትስ፣ ኣካውንታንትስ፣ ናይ ስኒ ሓካይም፣ ነርሳት፣ ዝኾነ ዓይነት ቴክኒካዊ ክእለት ዘለኩም ሰባት ነብስኹም ኣብዚ ሊስት ግበርዋ ፕሊዝ። ምኽንያቱ ሰባት ነቲ ክእለታትኩም ንኣብነት ኣብዚኣ ትማሊ ጥራይስ ሓደ ሰብ ደዊሉ ጠበቓ ይደሊ ኣለኹ ኣብ ከምዚ ዓዲ ኢሉኒ፣ ኣብ ፖርቱጋል ጠበቓ ይደሊ ኣለኹ ኢሉኒ። ሓበሻ ይህሉ ኸውን፣ ኣይ ዶንት ኖው፣ ኣሎ ድዩ የለን ኣይፈልጥን እየ፣ ወይ ድማ ዝኾነ። ስለዚ እዚ ነገራት እዚ እቶም ክኢላታት ኣብዚ ሊስት ተኾይኖም ቀጥታ ረኺብና ንዕኦም ክንረክብን ከነዘራርብን ምስቶም ዘድልዩናን ክሕግዙና ዝኽእሉ ነገራትን ክንዋሳእ ንኽእል። ተርጓሚ የድልየካ፣ ንኣብነት ናብ ሃገረ ፈረንሳ ዝኾነ ኬዝ የጋጥመካ ክትርጉመልካ ዝደሊ ሓበሻ ትደሊ፣ ብቐጥታ ኣብዚ ተርጎምቲ ትራንስሌተርስ፣ ኣብ ስዊድን ከምኡ ዝኾነ ኬዝ የጋጥመካ ተርጎምቲ ክርከቡ ዝኽእሉ እንድሕር ኮይኖም ቀጥታ ደዊልካ ነቶም ሰባት ወሲድካ እቲ ድሌትካ ክትፈትሕ ትኽእል። ሶ ኣይ ቲንክ እዚኣ እያ እታ ዝያዳ ሓበሬታ። እስከ እቲ ናትኩም ቻት ክርኢ፣ እንታይ ዝኾነ ሕቶ እንተለኩም ስደዱለይ፣ ኣነ ከዓ ብዝተኻለኒ መጠን ክሕግዝ ክፍትን እየ። ሶ እዚ ፕላትፎርም ንኩልና ብመንፅሩ ብዙሕ ሓገዝ ክገብር ይኽእል እዩ። ልዕሊ ኩሉ ግን ነፍሲ ወከፍና ክጥቀመሉ እንተጀሚሩ እዩ ክጠቕመና ዝኽእል። ኩልና ኣቲና ንሓድሕድና ትዕቢት ከይተሰምዓና፣ ድራር ስለ ዝገበሮ ወይ ካልኦት ስለ ዝገበርዎ ገለ ኢልና ዘይኮናሲ፣ ነዚ ነገር እዚ መሰረታዊ ዌብሳይት እዩ ተሰሪሑ ዘሎ። ኣዝዩ ፍሉይ ዌብሳይት ኣይኮነን። ብሓፈሻ ግን ንመበገሲ ዝኣክል እዩ። ስለዚ ዌብሳይት ድኳን እንተለኩም ስእልታት ክትገብሩሉ ትኽእሉ፣ ነብስኹም ዝገልጽ፣ ክእለታትኩም ዝገልጽ ዝተፈላለየ ነገራት ጌርኩም ነቲ ፕላትፎርም በዓልና ንዕብዮ፣ በዓልና ከነትክሞ። ስለዚ ውሑድ ሪሶርስ ጌርናሉ ኣለና ሰፖርት ዝገብር። ስለዚ ብሓፈሻ መብዛሕትኡ በዓልና ኢና ክንገብር ዘለና። ነዛ ቪድዮ ሕጂ ትሪእዋ ዘለኹም ጌርናያ ዘለና ድማ ብዕላማ ከመይ ገይረ ይምዝገብ ጆርጆ ሓግዘኒ ገለ ክሕግዘኩም ኣይክእልን። ኣብዚ ዝያዳ ነቲ ዌብሳይት ማኔጅ ጥራይ ኢና ክንገብር ንኽእል ንሕና እንተኽኢልናዮ ነሱ ከማን እምበር ንነፍሲ ወከፍ ሰብ እዚ ዶ ከምዚ ዶ ክንብል ኣይንኽእል ኢና። ከቢድ እዩ። ሰፖርት ኢሜይል ኣለና ኣብቲ ዌብሳይት፣ ግን ብዝተኻለኩም መጠን ነቲ ሓበሬታ ኣብዛ ቪድዮ ዘሎ ተጠቂምኩም ኩሉ ዘድሊ በዓልኩም ክትገብሩ ፈትኑ ፕሊዝ። ምክንያቱ ናይ ናፃ ስለ ዝኾነ ምሉእ ዓቢ ደገፍ ክግበር ኣይክእልን እዩ። እቶም ንዑ ኣነን ቲም ናተይ እዮም ነዚ ክሬት ገይሮሞ ዘለዉ። ስለዚ ኣይ ሆፕ ኣብ ዝመፅእ ድማ ካልእ ከምኡ ንፀገማት ናይ ሓደ ሓደ ግዜ ብዙሕ ንሕተታ ኣላ እዛ ናይ ሰባት ንፍቕሪ ዝራኸብሉ፣ መንእሰያት ዝራኸብሉ ዌብሳይት ከምኡ እውን ንሓስብ ኣለና። ድሌት ዘለኩም ሓሳባትኩም ሃቡ ኣብዚ። ከምኡ እውን ኣብ መደብ ኣለና ንሰብ ብናፃ ከገልግል ዝኽእል ማለት እዩ። ስለዚ እዚ ፕላትፎርም እዚ ከም ሓደ ንዝተፈላለየ መዓላ ንዓይ ይጠቕመኒ እዩ፣ ንዓይ ይሕግዘኒ እዩ፣ ንከምዚ ይሕግዘኒ እዩ ብዝበሎ መንገዲ ክሃንፆን ክጥቀመሉን ይኽእል። ምናልባት ሕቶ ተለኩም፣ ብምንታይ ቋንቋ ኢና እቲ እንህቦ ኣገልግሎት? ብዝደለኹሞ ቋንቋ፣ ብትግርኛ እንድሕር ደሊኹም ብትግርኛ፣ ብእንግሊሽ ተደሊኹም ብእንግሊሽ። እቲ ዓሚል ናትኩም ኣብዚ ዝጥቀም ሓበሻ እዩ። ስለዚ ምናልባት ካልኦት ዜጋታት እውን ክጥቀምሉ ይኽእሉ ኾኑ። ንኣብነት ኣብ ኣፍሪቃዊ ክጥቀም ዝደሊ እንተሎ፣ ስለዚ ንሕጂ ጉግል ትራንስሌት ገይሮም እውን ክጥቀምሉ ይኽእሉ እንዲዮም። እንግሊዝ ገይርኩም ትግርኛ እንተወሰኽኩምሉ ንኩሉ ዕዳጋ ክትረኽቡ ትኽእሉ። ትግርኛ ጥራይ እንተገበርኩሞ ድማ ግርም። እዚ ንዓኻትኩም ዝምልከት እዩ። ንስኻትኩም ብዝምችኣኩም መንገዲ ኣነ ብኸመይ ንዓማዊል ዝያዳ ከገልግል እኽእል? ንኣብነት እንታይ ክእለት ኣለኒ ኢልኩም ድማ ኣይትጨነቑ። It can be very simple። ንኣብነት ናይ ገዛ መምህር ክኸውን ይኽእል እየ። ደቂ ኣንስትዮ ኣብ ገዛ ትውዕላ ዘለኽን፣ ኣነ መግቢ ሰሪሐ ንገዛኹም ከምፅኣልኩም ይኽእል እየ። ናይ ሓበሻ መግቢ ንገዛ ከብፅሕ ይኽእል እየ እንድሕር ኢልክን፣ ኣነ ኣብዚ ዝቕመጠሉ ዘለኹ ከተማ ንኣብነት በዓልቲ ቤተይ፣ ኦኬ፣ እዚኣ ወዲኣ ኣላ። በዓልቲ ቤት፣ give me a second። ደሓን ኣብዚኣ እሞ ክንምለስ ኣብታ ዌብሳይት እናረኣኹም ክትፀንሑ ማለት እዩ። So ኣነ ንኣብነት በዓልቲ ቤተይ እንድሕር ጌሻ ምናልባት ሓደ ሓደ ግዜ ጣይታ ደስ ዝብለኒ። ስለዚ ትፈልጦም ሰባት ፅቡቕ መግቢ ዘለዋ፣ ፅቡቕ ሬቲንግ ዘለዋ ሰብ ካብኣ መግቢ ኦርደር ክትገብር ትኽእል፣ ወይ ድማ ጣይታ ክትሰርሕ ትደሊ ትኽእል፣ ብቐሊሉ ክትሰርሕ ትኽእል ሰብ እንተላ ናይ ጣይታ ሰርቪስ ኣለኒ ኢላ። ዝነዓቕ ክእለትን ዝነዓቕ ጉልበትን ዝነዓቕ ነገርን የለን። Everything can be a business። ስለዚ ብፍሉይ ከምዚ ኣነ ፍሉይ ናይ ኢንጂነር እየ ወይ ኢንጂነር ተኮይንካ ሰናይ ግርም፣ ኢንጂነራት የድልዮም፣ ካልእ እውን የድሊ እዩ። ግን ዝነዓቕ ጉልበት ወይ ክእለት የለን ኣብዚ። ነፍሲ ወከፍ ሰብ ዋላ እታ ዝነዓቐት ኣነ ጉልበት ኣለኒ፣ ብጉልበተይ ክሰርሕ እኽእል እየ ኢልኩም ከማን ኣነ ግዜ ኣለኒ፣ ጉልበት ኣለኒ፣ ዝኾነ ስራሕ እንተለኩም ዌልካም ክትብል ትኽእል ኢኻ። ሰብ ገዛ ከግዕዝ ከሎ ድዩ፣ ኣርማድዮ ዝእሰር ክህልዎ ከሎ ድዩ፣ ንብረት ዝስከም ክህልዎ ከሎ ድዩ፣ ካልእ ገዛ ኣብ ዝተፈላለየ መንገዲ ሰብ ክፅዋዓካ ይኽእል። ነፍሲ ወከፍ ሰብ ብዝተኻለ መንገዲ ናቱ ሰርቪስስ ሊስት ክገብር ክኽእል ኣለዎ። So እቲ ሰብ ድማ ኣነ ንኣሜሪካ ክኸይድ ከለኹ እንድሕሪ ከይደ ንኣብነት ኒውዮርክ ኤርያ፣ ኒውዮርክ ኢለ ክሊክ ክገብር ኣብዚ ማለት እዩ። So ኣብ US ኣትየ ኒውዮርክ እንተለኹ ኣብ ኒውዮርክ ክሊክ ክገብር እንታይ እንታይ ትካላት ኣለዉ፣ እንዳ ቀምቃማይ ኣበይ ይርከብ ኮን ክቕምቀም ይደሊ፣ እንዳ መሻጢት ኣበይ ኣሎ ንደቂ ኣንስትዮ፣ ዋው፣ ቆናኒት መሻጢት፣ ሜክኣፕ ትገብር፣ ኔይል ፅፍሪ ትገብር፣ ኩሉ እዚ ሰርቪስስ፣ ማሳጅ ዝገብር ሰብ እንተሎ። ኣብ ፍራንክፈርት ዝቕመጥ ሓደ ኣዝዩ ንፉዕ ሰብ ኣብ ከባቢ ፍራንክፈርት ጀርመን ዝቕመጥ ከምዚ ናይ መሳጅ ክኢላ እዩ፣ ከመይ ገይረ ንሰብ ከገልግል ይኽእል ኢሉ ቅድሚ ሕጂ ሓቲትኒ ነይሩ። ምናልባት ነዛ ቪድዮ እንተርእይዋ፣ እዚ እዋን እዚ ንዓኻ እዩ። ክኢላ ናይ መሳጅ ተኮይንካ ነብስኻ ሊስት ግበር። ሰባት ብኡ ክሓልፉ ከለዉ ድዮም እቶም ኣብ ከባቢ ዘለዉ ብቐጥታ ናባኻ ከይዶም እቲ ዝበለፀ ሰርቪስ ናትካ ክረኽቡ ይኽእሉ። ስለዚ ነፍሲ ወከፍ ሰብ በብዝከኣሎ ክእለት ኣትዩ ነብሱ ሊስት ይግበር። እቲ ነገር ድማ ምስ ግዜ እዩ ዝዓቢ። ኩሎም እዞም በዓል ኣማዞን ሓደ መዓልቲ ከምዚ ንእሽተይ ፕላትፎርም እዮም ነይሮም። ምስ ግዜ ግን ዓብዮም ሚልዮናት ሰባት ይግልገልሉ ኣለዉ። ንኣብነት ካብቲ ኣገልግሎት ናይ ኣማዞን ተሪኻዮ እቲ ኣብታ ውሽጢ ኣማዞን ዝሰርሕ ዘሎ ኣሽሓት ሰብ ንሱ እዩ ዝያዳ ዝዓግብ ካብቲ ኣማዞን ካምፓኒ ንላዕሊ። ስለዚ እንታይ ክብል ኢለ ኣማዞን ክንከውን ወይ ገለመለ ዘይኮነ፣ እዚ ነቲ ዘሎ ሃጓፍ ናይ ሕብረተሰብና ከራኽበሉ ዝኽእል ክእለታትና ካብን ናብን ጸጋታትና ባዕልና ንኽንጥቀም። ናይ መወዳእታ ስቶሪ ናተይ፣ ኤሌክትሪሲቲ፣ ኣነ ናይ ኤሌክትሪክ ኣይክእልን እየ። ኤሌክትሪክ፣ ዝኾነ ኤሌክትሪክ ኣይክእልን እየ ጥራይ ዘይኮንኩስ ኤሌክትሪክ ብዙሕ ዓውታት ጠልቀምቀም ክብል እውን ኣይፈቱን እየ። መብዛሕትኡ ግዜ ናይ ኤሌክትሪክ ክኸውን ከሎ ሰብ ይደሊ። ንብረት ዝገጣጠም ክኸውን ከሎ ቢዚ ስለ ዝኾንኩ ሰብ ይደሊ። ኣጋጣሚ ኣብዚ ከባቢ ሰባት ስለ ዘሎ ንዖም ይጥቀም። ከምዚኦም ሰባት ክሳብ ክንደይ ንኻልኦት ጓና ይወሃበሉ እዚ ስራሕ። መካኒክ ቅድሚ ሕጂ ኣብ ካልእ ከተማ መኪናይ ተበላሽያትኒ። ደዊለ ኣጋጣሚ ሰብ መካኒክ ዝፈልጦ ሓበሻ ስለ ዝተረኽበ ብቐሊሉ ናይ ክንደይ ክሳራታት ክኣቱ ዝግባኣኒ ብዝቐለለ እቲ ዝበለፀ ሰርቪስ ይብኒ። I'm very happy። እዚኦም ሰባት እዚኣቶም ኣብዚ ፕላትፎርም እንተለዉ ድውል ኣቢልና ረኺብና ምስ ኣሕዋትና ኣርባዕተ መካኒክ እንተለዉ ሓደ ከተማ ዝበለፀ ዋጋ ከማን ናብ ኩሎም ደዋዊልካ ዝበለፀ ዋጋ ንኽትረክብ ድማ የኽእለካ ማለት እዩ። So ብሕፅር ዝበለ ነዚ ይመስል። ሕቶታት ተለኩም ምናልባት ሓደ ክልተ ክርኢ ክፍትን እየ ኣብዚ። እዛ ዌብሳይት ድንጉላ ኢልኒ። እወ ክትድንጉ ትኽእል እያ፣ ሓዳሽ ስለ ዝኾነት ሓደ ሓደ ቴክኒካል ኤረር ክህልዎም ይኽእል እዩ። ሰፖርት ኣለና እዩ ነቲ ዝዓበየ ክፋል ናይ ቴክኒካል ፀገማት። But ብዓብዩ እቲ ዌብሳይት ንነዊሕ እዋን ክንሰርሓሉ ዝፀናሕና እዩ። ስለዚ ኣብቲ ላዕሊ ሰርች ክትገብሩ ከለኹም ብሎኬሽን ክትደልዩ ትኽእሉ፣ ብስራሕ እውን ክትደልዩ ትኽእሉ። ስለዚ ኣሜሪካ ተለኻ ኣሜሪካ ኢልካ፣ ኪወርድ ድማ፣ ኪወርድ ማለት እቲ ስራሕ ማለት እዩ። ኤሌክትሪሻን ወይ ከዓ ፕላምበር ወይ ገለመለ ኢልኩም ብትግርኛ እውን እቲ ሞያታት ብትግርኛ ክኸውን እውን ንፅበ። ስለዚ ንሕና እውን ብዙሕ ስራሕ ይፅበየና ከም ዘሎ ንፈልጥ ኣለና። እቲ ኲሪ ከነመሓይሾ ከም ዘለና፣ እዚ ግን መጀመርያ ምስ ኣተወ፣ ወርክ ኢን ፕሮግረስ። ፕሊዝ ከምዚ ውዱእ ስራሕ፣ ፐርፌክት ዝኾነ ስራሕ ኣይትፀበዩ። መሰረታዊ ኩሉ ነገር ኣለዎ እቲ ዌብሳይት፣ ግን ስቲል ኣብ ምህናፅ እዩ ዝርከብ። እቲ ዝበለፀ ነገራት ምስ ግዜ እናሃነፅናዮ ኢና ክንከይድ። ኣይ ሆፕ ንስኻትኩም ድማ ኣብኡ ሓጊዝኩም ናትኩም ኣበርክቶ ክኸውን። ላይክ ግበርዋ እዚኣ ቪድዮ ናብ ብዙሓት ሰባት ክትበፅሕ፣ ንብዙሕ ሰብ ድማ ከተገልግል። ስለዚ what is the name of the website? ኔም ናይቲ ዌብሳይት ድራር ሃብ ይበሃል። ምናልባት ከኣብየልኩም ኣብዚ ኣይረኣኹሞ ከይትህሉ ድራር ሃብ ይብል፣ ግን ካብቲ ድራር ህይወት ኣቲኹም ክትረኽብዎ ትኽእሉ ኢኹም። ድራር ህይወት ኩሉ እቲ ዌብሳይታት ኣሽማቶም ከየደናግረኩም ኢለ ኣብቲ ድራር ህይወት ኣቲኹም ኣብዚ ዌብሳይት ኣብ ላዕሊ ዘሎ ትሪእዎ ዘለኹም ኣብኡ እንተኣቲኹም ኣብ ታሕቲ ወሪድኩም ናይ ናፃ ኣገልግሎት ትብል ኣላ። ንዓ ናይ መወዳእታ ዘላ ሰያ ካብኡ ወሲድኩም ከተብሉዋ ትኽእሉ። ምናልባት ካሜራ ኣልየ ዙም ገይረ ከርእየኩም ትኽእሉ፣ ግን ክትረኽብዎ ትኽእሉ ኢኹም። ኣብ ፅንሑ እዚኣ ሓንቲ፣ ፅንሑ እዚኣ ኣላ፣ wait, wait, wait a second፣ እዚኣ ክሰድልኩም እናበልኩ እየ ነይረ። So እዚኣ ኣብ ታሕቲ ትሪእዋ ኣለኹም። እዛ dirarhiwot.com ምስ ከድኩም ውርድ ምስ በልኩም ታሕቲ ናይ ናፃ ሓበሻ ማርኬት ፕሌስ ዝብል ኣሎ፣ ናይ ናፃ ኮርስ፣ ካብኡ ክትረኽብዋ ትኽእሉ ማለት እዩ። ስለዚ very simple፣ ክደግመልኩም እየ ካልኣይ ግዜ፣ so that you can have a better understanding. So ኣብዚ ድራር ህይወት ምስ ኣተኹም ብዙሕ ሰብ ነዛ ድራር ህይወት ስለ ዝፈልጣ እዩ ኣብ ታሕቲ ኣብዚኣ ኣላትኩም ናይ ናፃ ኣገልግሎት ሓበሻ ማርኬት ፕሌስ ትብል። ኣብ ቴሌፎንኩም ተኮይንኩም ትሕቲ ኩሉ ልዕሊ እዞም ናይ ተምሃሮ ፊድባክ ትብል ዘላ እያ ዘላ። ስለዚ ኣብኣ ክሊክ ምስ ገበርኩም ጠቕላላ ናብቲያ ድራር ሃብ ክትወስደኩም እያ። ድሕሪኡ ካብኡ ክትረኽብዋ ትኽእሉ። So ነዚኣ ትመስል። ካልእ ሕቶ ምናልባት ከመይ ጌርካ ምህርትኻ ከተእቱ ኣርእየና። ቪድዮ ኣላትኩም ከምኡ ከብለኩም ኣለኹ። ታሕቲ ውርድ ምስ በልኩም ቪድዮ ኣላትኩም። ነዚ ቀደም ሓሲብና ሰሪሕናዮ ኣለና። ቪድዮ ኣላ ኣብኣ ከመይ ጌርካ ትምዝገብ፣ ከመይ ጌርካ ንብረት ትእቱ፣ ከመይ ጌርካ ሊስት ትገብር ኣብኣ ኣላትኩም። ብቕልል ዝበለ ሰሪሕናዮ ኣለና። ኣይ ሆፕ ክትርዳእኩም። ስለዚ ኩሉ ነገር ኣብኡ ቀሪብናዮ ኣለና። እዚ ሕቶታት እዚ ክመፅእ ከም ዝኽእል ፈሊጥና ኣለና። So ኩሉ ነገር 100 ካብ 100 ፐርፌክት ተሰሪሑ ኣሎ ኣይብለኩም እየ፣ ግን ዝበዝሐ ስራሕ ሰሪሕናዮ፣ ብዙሕ ግዜ ቴስት ዝገበርናዮ እዩ። So it works and ምናልባት ምስ ብዝሒ ሰብ ቁሩብ ክዝሕለኩም ይኽእል ይኸውን እዩ፣ ግን ብዘይ፣ I hope it will work። ኣብ ኣፍሪካ እወ፣ ኣብ ኩሉ ዓለም ዝደለኹሞ እቲ ዌብሳይት ክሰርሕ ይኽእል እዩ። ኣበይ ቦታ ኣለኻ፣ እቲ ሃገር ጥራይ ሊስት ግበሩ። So ንኣብነት ኣብዚ እንታይ ትርእዩ ጸኒሕኩም? ገለ ከተማታት ኣብዚ ስዊድን ሃገራት ትርእዩ ኣለኹም። እተን ካልኦት ሃገራት የለዋን ከይመስለኩም። እቲ ሰብ ላዕሊ ኪድ ኢሉ ኣንጎላ እንድሕር ኮይኑ ወይ ኡጋንዳ እንድሕር ኮይኑ ኣብዚ ኡጋንዳ ኢሉ እቲ ሰብ ምስ መዝገቦ ኡጋንዳ እንድሕር ኣላ ኮይና ኡጋንዳ እንድሕር ኢልካ ናይ ኡጋንዳ ሓበሬታ ክመፀካ እዩ። ስለዚ ነፍሲ ወከፍ ሃገር ብምሉእ እቲና ኣለና። ኣብኡ ንስኻትኩም ኣድራሻኹም ፅቡቕ ጌርኩም ሃቡ። ሃገር ምስ ሃብኩም እቲ ሰብ ብሃገርኩም ብኸተምኡ ደልዩ ክረኽቦ ይኽእል እዩ ነቲ ዘድልዮ ዘሎ ሰርቪስ። እቲ ፕላትፎርም ዝያዳ ንኽሰርሕ ግን ኩሉ ሰብ ኣትዩ ነፍሱ ሊስት ክገብር ክኽእል ኣለዎ። ብኡ እዩ ዝያዳ ክሰርሕ ዝኽእል ክብለኩም ይደሊ ማለት እዩ። ብሓፈሻ ከየናውሓልኩም እታ ኮርስ ብሕፅር ዝበለ እዚ እዩ ነይሩ እቲ ፊድባክ። ካሜራማን ከእቱ ይኽእል ድዩ? ኦፍ ኮርስ ረሲዐየን። ቀዳማይ እምበር ካሜራማን፣ ካሜራማን እዩ ቀንዲ ዝድለ ከኣ እምበረይ። ስለዚ ካሜራማን ኣብቲ ፕላትፎርም እንተደሊኹም ዋጋታትኩም ክትጠቕሱ ትኽእሉ ኢኹም፣ ሰባት ከይርብሽኹም እንተደሊኹም፣ ወይ ድማ ቴሌፎንኩም ጥራይ ክትህብዎም ትኽእሉ፣ ኮንታክት ክህብዎም ይኽእሉ። ዌብሳይት ተለኩም እውን እቲ ዌብሳይትኩም ኣብኡ ትገብርዎ፣ ካብቲ ቦታ ናብቲ ክሊክ ገይሮም ናብ ዌብሳይትኩም ክኸዱ ይኽእሉ። እቲ ምኽፋል ገለመለ ኣብ ዌብሳይትኩም እዩ ክፍፀም። ኣብ ድራር ሃብ ኣይትኸፍሉን ኢኹም ወይ ገለመለ። ስለዚ that's not going to be a problem. That's not going to be፣ ኣብዚ እዋን እዚ ንሱ ኣገዳስነት የብሉን። እቲ ዕላማ ነቲ ክእለት ዘለኩም ምስቶም ነቲ ክእለትኩም ዝደልዩን ሰባት ዝራኸብሉ እምበር ኣብኡ ትከፋፈልሉ ቦታ ኣይኮነን። ነቲ ሰብ ግን ገንዘብ ምስ ከፈልኩሞ ተመሊስኩም ኣብዚ ፊድባክ ሃቡ። ምኽንያቱ ካልኦት ሰባት ድሕሬኹም ዝመፁ ሕማቕ ሰርቪስ ተኾይኑ ሕማቕ ኢልኩም ተሓቢርኩም ንኻልኦት ሰባት ተድሕኑ፣ ፅቡቕ ተኾይኑ ኸዓ ፅቡቕ ኢልኩም ንኻልኦት ሰብ ትሕግዙ። ከምዚ እንድሕር ኢልና ኩልና እንተሰሪሕናዮ ብዝበለፀ ክኸውን ይኽእል። ኣብ ዓዲ ዓረብ ከ ትሰርሕ ዶ? ኣብ ኩሉ እያ ትሰርሕ እታ ዌብሳይት። ዌብሳይት ዶብ የብሉን። ስለዚ መጠን እቲ ሰብ ኣገልግሎታቱን ነብሱን ዝጠቐሰ ብኡ መንፅር ድማ እተን ሃገራት ኣለዋ ማለት እዩ። ንኣብነት ኣብ ዱባይ ዘሎ ሰብ ሊስት ገይሩ ናይ ሆፕ ኣብ ዱባይ ብዙሕ ሰብ እዩ ክኸይድ ዝደሊ፣ ናይ ዱባይ ሓበሬታ ኣብዚ ኣውርዱ። ዝኾነ ክእለት ዘለኩም ኣብ ዱባይ፣ ዋላ ብኣካል ኣብ ዱባይ ዘለኹም፣ ምኽንያቱ ገለ ሰብ ክገይሽ ከሎ ቦታ ከተርእይዎ እውን ክቆፅረኩም ይኽእል እዩ። That's very important። ኣነ ንኣብነት ስቶክሆልም ዘለኹም ንስቶክሆልም ከዝውር ይኽእል እየ ክትብሉ ትኽእሉ ኢኹም። ኣብ ባዝል ዘለኹም ናይ ባዝል ቱር ጋይድ ክኸውን ይኽእል እየ። ንኣብነት ኣነ ብዘይ ምግናን ኣብ ባዝል ግዜ እንተዝህልወኒ ብጣዕሚ ንፉዕ ቱር ጋይድ እየ። ፅቡቅ ገይረ ባዝል ከርኢ ይኽእል እየ ንሰብ። ደስ እዩ ከዓ ዝብለኒ ንሰብ ነቲ ዝበለፀ ክፋል ናይቲ ከተማ ንኸርእዮ። ስለዚ ኣብ ከተማኹም ድማ ከምኡ በሉ። ካልእ ሰብ ሓበሻ ብዙሕ ግዜ ናይ ምዝዋር ክእለት የብሉን። ስለዚ ብዙሕ ሰብ ካሎ ዝፅምዎ። ስለዚ ኣብኡ ኮይንካ ምሳኻ ክዘውር ቦታ ከርኢ ዝኽእል ደሓን ዝኾነ ዋጋ። ኣብዘን ዓበይቲ ከተማታት ኩሉ ግዜ ከምኡ ኣሎ። ቱር ጋይድ ኣለዉ። ትኸፍሎም ገንዘብ ነታ ከተማ ዓዶም ስለ ዝኾነ ፅቡቅ ገይሮም ብእግሮም የርእዩኻ። ናይ መኪና ኣለዉ፣ ናይ ብትራንስፖርት ኣለዉ። ብትራንስፖርት ዘዝውሩኻ ነቲ ኣገዳሲ ቦታታት እናዕለሉኻ ነቲ ታሪክ እናነገሩ። ስለዚ ኩሉ ዓይነት ነገር ክንገብረሉ ንኽእል ኢና። እዚ ፕላትፎርም ንሕናን ከመይ ጌርና ንጥቀመሉን እዩ እቲ ወሳኒ ማለት እዩ። You have a lot of work. Do you need help in your work? ሰላማዊት፣ of course, we would appreciate work። ብፍላይ እዚ ናይ እዛ ፕላትፎርም ናይ ቮሉንተሪ፣ ብቮሉንታሪ ክትሕግዙ ትደልዩ እንተለኹም ፕሊዝ ኮንታክት ግበሩና። It could be a great help። ዓቢ ትምህርቲ ድማ ክንመሃረሉ ንኽእል ኢና። This can be something very, very big። ስለዚ እቶም ብቮሉንታ ክትሕግዙ ትኽእሉ፣ ድሌት ናይ ኣይቲ ዘለኩም፣ ኣብ ከምዚ ነገር ክትዋስኡ ትደልዩ ኮንታክት ክትገብሩና ትኽእሉ ኢኹም። And it would be great። መብዛሕትኡ ድማ ንኣገልግሎት ኢልካ ዝኣተኻዮ እዩ ጽባሕ ንግሆ ናብ ዝለዓለ ክኸይድ ዝኽእል። ብሓፈሻ ግን ንሕጂ እዚኣ እየ ክብል ዝኽእል። ሓደ ክልተ ሕቶታት ዘለኩም ኣይመስለንን። መብዛሕትኡ ሕቶታት ተናኺፈዮ ኣለኹ። ብዝተረፈ ብኣይ ወገን እዚኣ እየ ክብለኩም ደልየ ነይረ። የቐንየልና። I hope ደስ ኢላትኩም ክትከውን ነዛ ቪድዮ። ላይክ ሃብዋ፣ ናብ ካልኦት ክትባጻሕ ድማ ሸር ግበርዋ። ንሰብ ትካላትን ንሰብ ካልኦትን ድማ ንብረትኩም ኣብዚ ፖስት ግበሩ እሞ ተጠቀሙሉ ነዚ ዕድል በልዎም። ኩልና እንተተጠቂምናሉ ድማ ንኩልና ከርብሕ ዝኽእል ስለ ዝኾነ ክንዕወተሉ ንኽእል እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። I hope you will enjoy this thing and ኣብ ካልእ ስራሕ ከምዚ ዓይነት ድዩ ብኻልእ ኣርእስቲ ክሳብ ዝመፀኩም ደሓን ቀንዩ ይብለኩም። ፀፅቡቑ። ቻው።